ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 29 ክፋል። ብዘየገድስ ሕልማ ብዝመጽኦቶ ከም ትመልስያ ግን ርግጸኛ እየ። ኣማኪ ምስ በለት፣ ኩሉ እቲ ዝበሎ ብውሽጢ ኣሰላሲላቶ ዝነበረት ሓሳብ እዩ። ክምስቲ ኣማ ዝረኣየት ሊሳ ቁሩብ ፈኾሳ፣ ከምዚኦም ንኣሽቱ መሰናኽላት ንኣማ ከም ዘዕንቅፍዋ ትርድኦ እያ። ናይ ኣማ ቀጥታዊ ሕነ ኣብ መድረኽ ስልማት ብሉጻት 10 ሞዴላት ናይዚ ዓመት እዩ ክኸውን። ክሳብታ ዕለት ንዘጋጠምዋ ሽግራት ብዝተፈላለየ ሜላታት ከም ትብድሆ ርግጸኛ እያ። እቲ ንሳ ክትገብሮ ትኽእል ንኣሽሊ ምጽንናዕ እዩ። እዚ ንኣማ ዓቢ ሓገዝ እዩ። መጻምድቲ ድሕሪ ሊዛ ገዲፋቶም ምኻዳ ናብ መደቀሲ ክፍሎም ከይዶም ፍኹስ ዝበለ ክዳን ቀየሩ። ኤሪክ ኣብ ቅድሚ መስትያት ናይ ከረዴንስኦም ናብ እዝና ቀሪቡ ሕሹኽ በላ። ክሳብ ሕጂ ንግሎባል ክትገድፍዮም ኣይወሰንክን? ክሳብ ሕጂ ግዜኡ ኣይኣኸለን ኣሎ። መለሰት። ቅድሚ ምስ ግሎባል ምፍለያ ናይ መወዳእታ ዓቢ ህቦብላ ፈንያ ንኣምበር ጠቕሊላ ከተዕንዋ ወሲና እያ። ካብ መገዲ ክልቲኦም ብቐሊሉ ክትእለ ድላይ የብላን። ብውሕዱ ግን ዕላማኺ ካብ ሕጂ ከተነጽሩ የለኪ። ኣገባቡ ዘይሓለወ ኣቋራጭ መገዲ ከም ዘይትፈቱ ይፈልጥ እዩ። ስለዚ ስም ካምፓኒኡ ክጠቕሰላ ኣይመረጸን። ሰባት ብዛዕባኻ ኣስፊሖም ይዛረቡ ክሳብ ዝሃለዉ ናይ ቀጻሊ ዕላማኺ ቅድሚኡ ዓቢ ሽልማት የድልየኒ ኣሎ። ኣማ ጣልቃ ኣተወት። ኣብዚ ኢንዳስትሪ ዜናታት ማዕረ ክንደይ ተላባዕቲ ምዃኖም ትፈልጥ እያ። ሎሚ ብዙሓት ብዛዕባኣ ይዛረቡ እንተሃልዮም፣ ጽባሕ ካልኦት ሓደሽቲ መጺኦም ኩሉ ኣቓልቦ ክሰርቁ ይኽእሉ እዮም። ዓቢ ሽልማት ምስ ትዕወት ግን ናይዚ ኢንዳስትሪ መገዳ ጽኑዕ ክኸውን እዩ። እንተኾነ ኤሪክ፣ ጓል 26 ዓመት ምዃና ኣይትረስዕ። ከምቲ ጓል 17 ዓመት ከለኹ ዝገብሮ ዝነበርኩ ኣብ ፋሽን ሾው ንኽወዳደር ውዕላት ክኣቱ ኣይትጸበየኒ። እቲ ኣቐዲመ ዝተቐበልክዎ ሽልማታት ብስታር ኪንግ ድሕሪ ብላክሊስት ምእታወይ ክብርታቱ ረኺሱ እዩ። ኣብቲ ሽዑ ቀልጢፈ ኢደይ ሂበን ብድሕረይ ሳዕሪ ኣይብቆሎ ዝዓይነቱ ጉዕዞ ተጓዒዘን። ኣብ ሕሉፍ ምእንቲ ምስ ናታን ክትህሉ ኩሉ ትኽእሎ ከፊላ እያ። ወላ ንሞያኣ ከይተረፈ እያ ኢዳ ሂባትሉ። እቲ ዝበለጸ ዕድመ ናይ ሞዴለይ፣ ብሞያይ ዓቢ ኣታዊ ከእትወሉ ዝኽእል ግዜያተይ፣ ኩሉ ንናታን ኣበጅየሉ። ግን ምስጋና ኣድጊ ርግሒት ገይርዎ። ኣማ በቲ ዘጋጠመ ኣይተጣዓሰትን። ምኽንያቱ ነቲ መገዲ ብምርጫ እያ ሓርያቶ። ስለዚ ሳዕቤን ናይዚ ዓሻ ውሳኔኣ ባዕላ ሓላፍነት ክትወስደሉ ኣለዋ። ኤሪክ ንቓላታ ምስ ሰምዖም ብልቡ ተሰምዖ። ኣቐዲመ እንተ ዝረኽባ ነይረ፣ እዚ ኩሉ ቃንዛ ኣይምተቐንዘወቶን ነይራ። ኣብ ክሳዳ ኣፍኪሱ ድሕሪ ምስዓም፣ እንድሕር ደኣ ኣብ ፋሽን ሾው ክትወዳደሪ ድላይ ዘይብልኪ ኮይኑ፣ ጸገም ኣይኮነን። ጥራሕ ከም ሞዴል ኣበርቲዕኪ ስርሒ። ኣብ ምርኢታት ክትሳተፊ ወይ ምስ መጽሔታት መደብ እንተሒዝኪ፣ ኣብኡ ኣብ ጎንኺ ኣለኹ። እቲ ቀንዲ ቃልስኺ ኣንጻር ኢንዳስትሪ እዩ። ስለዚ ምቅርተይ፣ ንነብስኺ ብዙሕ ጸቕጢ ክትፈጥርላ የብልክን። ዓሚቕ ትንፋሳ ተንፊሳ፣ ኣንፈታ ናብ ፊቱ ተገምጢላ፣ ኣእዳዋ ብመዓንጥኡ ኣሕሊፋ ሓቖፈቶ። ርእሳ ኣብ ውሽጢ ኣፍ ልቡ ቀበረቶ። ዝኾነ ሻቕሎት ኣይሕደርካ። ንዓኻ ሒዘ ፈጺመ ተስፋ ዝበሃል ኣይክቖርጽን እየ። ፍሽኽ ኢሉ ብቐላጽሙ ሓፍ ኣበላን ናብ ዓራቶም ወሲዱ ቀስ ገይሩ ኣደቂሱ ብፎኪስ ሚዛን ኣብ ልዕሊኣ ደቀሰን። ከም ዝመስለኒ ኣዕሚቐ ንኸፍቅረኪ እንተሓዲግክኒ ሕሉፍኪ ክትርስዕዮ ኢኺ። ሓሳቡ ምስ ተረድአቶ ኣእዛና ቀይሑ። ክሳብ ሕጂ በላዕኻን ሙሉእ መዓልቲ ምስትንፋስ ዘይህብ ስራሕ ኢኻ ሃለኽለክ ክትብል ውዒልካ። እኹል ጸዓት ኣለካ ድዩ? ደኒኑ ከናፍራ ሰዓሞም። ምስ ዝፍትን ጥራሕ እየ ንሕቶኺ ክምልሰልኪ ዝኽእል። ብሰንኪ ህቡብነት ኣማ ኣምበር ኣብ ዓይኒ ጽልኣት ህዝቢ ወዲቓ ነበረት። ስለዚ ናታን ምስኡ ኣብ ናይ ግሎባል ናይ ድራር ጽምብል ንኸይትረአ ወሰነ። እንተኾነ ኣምበር ንባዕላ ምስ ብሉጻት 10 ንኽትሽለም ግዜ ስለ ዘይነበራ ንናይ ናታን ሓሳብ ግዲ ኣይገበረትሉን። ጋሪ ብዝኾነ ካብ ኣባላት ግሎባል እንታይ ይግበር ኣሎ ከይተራእየ ተልእኾኡ ንኽፍጽም ኣብ ጥንቁቕ ስራሕ እዩ ዘሎ። ኣብ መወዳእታ ጋሪ እቶም ደያኑ ሰለስተ ደቂ ኣንስትዮን ኣርባዕተ ደቂ ተባዕትዮን ምዃኖም ፈሊጡስ ጸብጻብ ናብ ዓሙ ኣሕለፈ። ኣምበር ነተን ደቂ ኣንስትዮ ግልጽ ከይበለተን ኣዒንታ ናብ ሓደ ወዲ 40 ዓመት ዝኸውን ሰብኣይ ኣበለተን። እዚ ሰብኣይ ኣብ ሕሉፉ ብብዙሕ ዘይስነ ምግባራት ዝሕመ እዩ። ንስእሉ ኣተኲራ ክትጥምታ ዝረኣያ ጋሪ ብስንባደ ህርመት ልቡ ወሰኸት። ኣምበር፣ ጋሪ፣ ነዚ ዳኛ ደዊልካ ክረኽቦ ደልየ ከም ዘለኹ ሓብሮ። ኣምበር፣ ሓሳብካ ተረዲኡኒ ኣሎ። እንተዘይወሲነ ግን ንናታን ኮነ ንሞያይ ክኸስሮም እየ። ብዘይ ወላ ሓደ ክተርፍ እየ። ቃና ኣምበር ድሩቕን ዘፍርሕን ነበረ። መጻኢኣ ኣብ ግሎባል ውሕስነት ከም ዘይብሉ ትፈልጥ እያ። ብመገዳ ምስ ብሉጻት 10 እንተዘይኣትያ መፍቶ ኣብ ሞያ ክትከውን። ክንዲ ዝኸፈልኩ ከፊለ ምስ ብሉጻት 10 ክኣቱ ኣለኒ። ኣምበር ምስ ነብሳ ጨደረት። ኣማራጺ ዘይነበሮ ጋሪ ነቲ ዝተባህሎ ዳኛ ደወለሉ። መጀመርያ ዘልዓሎ ሰብ ኣይነበረን። ኣብ ናይ ሳልሳይ ግዜኡ ፈተነ ግን ዝቕበሎ ሰብ ረኸበ። ጋሪ ብትሕትና ኣምበር ብኣካል ክትረኽቦን ብዛዕባ መምዘኒታት ናይ ብሉጻት 10 ሽልማት ክዘራረቡ ድላይ ከም ዘለዋን ሓበሮ። ኣንፈት ዝርርቦም ናበይ ምዃኑ ዝተረድኦ ሰብኣይ ብቐጥታ ንኣምበር ክዛረባ ከም ዝደሊ ነገሮ። ጋሪ ከም ዝተባህሎ ሞባይሉ ናብ ኣምበር ኣሕለፋ። ኣምበር ፍሽኽ እናበለት ተዛረበት። ሚስተር ዊቲከር ካብ ፍሉጣት ደያኑ ብምዃኑ ንስሙ ወግዒ ኣልቢሳ ጸውዓቶ። ኣምበር ሊ ክትኾኒ ዘለኺ ሓቀይ? ምርኢትኪ ርእየ ኣለኹ። ከም ሓቂ ከምቲ ዝብልዎ ሕማቕ ኣይኮንክን። እንተኾነ ስምኪ ከመይ ኣንቆልቂሉ ኣሎ ትፈልጢ ኢኺ። ጽባሕ ሰዓት 7 ናይ ምሸት ናብ ኢስት ሪቨር ሆቴል እንተመጻኽን ኣብኡ እንተተዘራረብናን እንታይ ይመስለኪ? እንዳተሓጎስኩ እምበር ሚስተር ዊቲከር፣ ብሰላም ይራኽበና በሊ። ኣምበር፣ ጋሪ ሰጋእ መጋእ እናበለ ቀጸለ። ጥንስቲ ኢኺ። እዚ ሰብኣይ ከኣ ዝወጸሉ ስዲ እዩ። ናይ ብሓቂ ክትውዕልዮ ኢኺ? ካልእ ኣማራጺ ኣለኒ ድዩ? ሞባይሉ ናብ ኢዱ እናመለሰት ቅልጡፍ ግብረ መልሲ ገበረት። ኣማ ሓንሳብ ናብ ሓደ ገምገም ስለ ዝደፍአትኒ ከም ሓሳብ ልባ ትም ኢለ ኢደይ ክጽበ እንተላ ትሓልም ጥራሕ እያ ዘላ። ጋሪ ኪንዮ ኢድ ምሃብ ክገብራ ዝኽእል ኣስናኑ ሓራቒሙ ነቲ ዝጀመሮ ስራሕ ኣብ ፍጻሜ ምብጻሕ ጥራሕ እዩ። ከም ፍቓድኪ፣ ግን ምናልባት እዚ ስዲ ሰብኣይ ዝደልዮ ምስ ረኸበ ብኡ ገይሩ ከይስወር። ጽባሕ ብሓደ ከለኹም ክስእለኩም እየ። ኣድህቦ ናታን ነቲ ምስ ስርሑ ተፈጢሩ ዘሎ ፍሕፍሐ ንምጽጋኑ ኣበርቲዑ ይሰርሕ ብምንባሩ ካብ ልቢ ኣምበር ከም ዝወጸን ረሳሕ መደባት ከም ዝሓንጸጸትን ዝኾነ እንዶ ኣይነበሮን። እንተኾነ ኢድ እዩ፣ ንሱ ንኣማ፣ ኣምበር ከኣ ንዕኡ። ኣብታ መዓልቲ ሚያ ኣብ ሜክሲኮ ዝነበራ ጉዳያት ኣጻፊፋ ናብ ኒውዮርክ ተመለሰት። ናታን ባዕሉ ንኽቕበላ ናብ መዕርፎ ነፈርቲ ኸዳ። ገዝኡ ምስ ኣተወት ኣይጸንሐትን፣ ኣማ ኣበይ ከም ትቕመጥ ሓተተቶ። ሚያ፣ ኣምበር እዘን ዝሓለፋ መዓልታት ኣብ ሕማቕ ስምዒት እያ ዘላ። ኣይትቐስቅስያ ኢኺ፣ ርግእ በሊ። ናታን ተማሕጸነ። ኣንታ ሓወይ፣ መን ትሕቲ ብቕዓት ስርሒ ኢልዋ? ደሪቓ መለሰትሉ። ባዕላ ብዘምጸቶ ሰበብ ከመይ ገይራ እያ ንኻልኦት ትኸስስ? ናታን ትዕግስቱ ንኽሕሉ ኣተንፈሰ። ኣማ ኣብ ትሬቤካ እያ ትነብር። ንቐዳማይ ሕቶኣ መለሰላ። ከመይ ኢላ ደኣ እያ ኣብ ከምኡ ዝበለ ብሉጽ ገዛውቲ ትቕመጥ? ኣየገድስን እዩ ወረገ። መታን ንስራሕና ኣጸቢቑ ክጥዕመና ጽባሕ ናብ ገዛኣ ክግዕዝ እየ። ሚያ ምስ ናታን ናይ ምቕማጥ ኮነ ምስ ኣምበር ናይ ምትራኽ ድላይ የብላን። እንተኾነ ትሬቤካ ከምኣ ዝበሉ ዝቕመጥዎ ዘይምዃኑ ዘንጊዓቶ እያ። ንግሆኡ ናታንን ሚያን ኣሽልን ብዛዕባ ሓድሽ ስራሕ ሚያ ንኽላዘቡ ኣብ ቤት ጽሕፈት ናታን ተራኽቡ። እቲ ርክብ ናይ ክፍሊ ምሕደራን ዓብዪ ውሳኔ ዘይወሃበሉን እዩ ኢሉ ብምምኽናይ ናታን ንኣማ ናብዚ ርክብ ኣይዓደማን። እንተ ኣሽሊ ግን ንተንኮል ሚያ ኣቐዲማ ሓሊፋቶ እያ ጸኒሓ። ኣማ ክንዲ ዝሃበበት ትህበብ ሙሉእ ብሙሉእ ኣብ ትሕቲ ቁጽጽር ኣእትያ ከም ምልሶታያ ንኽትጥቀመላ መዲባ። ንኣማ ዝመጻ ናይ ስራሕ ጠለባት ኣሽሊ ኣብታ ኣብ ቅድሚኦም ዝነበረ ፕሮጀክተር ዘርግሓቶ። 23 ናይ ስራሕ ጠለባት እዩ። ነዚ ዝረኣየ ናታን ሰንበደ። ካብ ዓበይትን ፍሉጣትን መጽሔታት ከይተረፈ እዩ ኣብቲ ዝርዝር ርእይወን። ማዕረ ክንድኡ ብህዝቢ ተቐባልነት ዝረኸበት ኣይመስሎን ነይሩ። ኮነ ኢላ ኣሽሊ ነተን ኣማ ዝተገደሰትለን ጠለባት ኣብቲ ዝርዝር ኣየተወተንን። ከም ክሪኤቲቭ ሰንቸሪን ስታር ኤጅን ዝኣመሰላ ዓበይቲ ትካላት ምስአን ንኽትሰርሕ ጠለበን ተቐቢላ ውዕል ምስ ትፍርመለን ከም ናይ መፈራረሚ ብዙሕ ገንዘብ ከም ዝኸፍላ እየን ቃል ኣትየናላ። ምስቲ በጺሓቶ ዘላ ደረጃ ከም ግሎባል ዝኣመሰላ ኣብቲ ኢንዳስትሪ ከም ንኣሽቱ ስቱድዮ ዝሕሰባ ደጊማ ይምጥንኣን እየን። ስለዚ ናይ ሚያ ሕልሚ ንኣማ ኮንቱ እዩ። ሚያ ድሮ ዓይነት ዓወት ኣማ ኣብ ሰክሪት ካብ ኣእምሮኣ ደምሲሳ ብከም ብዕድላ ዝተዓወተት ጌራ ተኪኣቶ እያ። እቲ ጽቡቕ ነገር ሚያ ዘረባ ጀመረት። ምስጋና ንገበር መጽሔት ሰክሪት ኣማ መጠኑ ዝሓለፈ ሃቢባ ኣላ። ኣብ ኤውሮጳን ሰሜን ኣሜሪካን ገለ ተፈላጥነት ምስ ዕዳጋታቱ ረኺባ ኣላ። ነዚ ዕድል ምስቲ ናይዚ ኣብዚ ኢንዳስትሪ ዘለን ዝምድናታት ተመክሮን ኣወሃሂድና ብዝቐለለ ብዙሕ ደረጃታት ክንወናጨፍ ኢና። እንተኾነ ግን ክትእዘዘኒ ኣለዋ። እንተዘይኮይኑ ብዝቐለለ መገዲ ከፍርሳ እየ። እቲ ሎሚ ምሸት ንናይ ዓወት ኣማ ተባሂሉ ዝግበር ናይ ድራር ጽምብል ሚያ ንዓኣ መቐበል ተባሂሉ ዝግበር ዘሎ ኮይኑ ተሰማዓ። ልዕሊ ዓወት ኣማ ንሳ ትጽምበሮም ብምህላዋ ዕዉታት እዮም። እቲ ኣብ ሜክሲኮ ኣብ ብላክሊስት ዝኣተወት ማናጀር ኣብ ካልእ ዓለም ድሮ ዕንወት ከተውርድ ነቒላ። ድሕሪ ኣኼባ ኣሽሊ ናብ ቤት ጽሕፈት ኣማ ኸይዳ ኩሉ እቲ ዝተባሃህልዎ ኣጓዓታ። ሚያ ንኣማ ምኽንያት ፈጢራ ናብ ካልእ ሃገር ሰዲዳ ንሞያኣ ንኽትቆጻጸሮ እያ ወሲና። ብዙሓት ንኣሽቱ ወይ ጀመርቲ ሞዴላት ንዕብየተን ምቹእ ባይታ ብምዃኑ ምተቐበልኦ ነይረን። እንተኾነ ኣማ ጓል 17 ዓመት ኮይና ኣይኮነትን ሞያኣ ካብ ዝተሓተ ትጅምሮ ዘላ። ንኸይከብዳ ኣይኮነትን ፈሪሓ፣ ግን ከኣ ንእሽተይ ኣይኮነትን። እዘን ዝስዕባ 3 ዓመታት ንመጻኢኣ ወሰንትን ናይ መወዳእታን እየን። ኣማ እንታይ ደኣ ክትገብሪ ኢኺ? ሚያ ክሳብ ኣብ ትሕቲ ቁጽጽራ ተእትወክ ተስፋ ኣይክትቆርጽን እያ። ኣሽሊ ተዛረበት። ዝወጠንኮ መደብ ኣለኒ እናመለሰትላ ብንጽህና ጠመተታ። ከምኡ ኸ ኣሽሊ የቐኒየለይ። ኣሽሊ ክምስ በለትን ርእሳ ነቕነቐትላን። ኣማ ምስቲ ዕቤትኪ ካብ ግዜ ናብ ግዜ ዝዓቢ ዘሎ ንዓይ እውን ማናጀርኪ ካብ ምዃን ኢደይ ንኽህብ እዩ ተመራጺ። ምኽንያቱ ንዕቤትኪ ዝበቅዕ ዓቕሚ የብለይን። ካባኺ ብዙሕ እየ ተማሂረ። ናይዚ ኢንዳስትሪ ኣካይዳ ንኽርድኦ ብጣዕሚ ኢኺ ሓጊዝክኒ። ኣብ መንጎና ናይ ምትእምማን ስምምዕ ኣለና። ናይ ግልኺ ምስጢራት ንኸየምልቕ ኣይትሸቐሊ። ሓደ ዝምነዮ ግሎባል ውዕለይ ኣፍሪሶም ነጻ ክሰዱኒ እዩ። ኣሽሊ ኪንዮ እዚ ነቲ እናሓደረ ዝሽውት ዘሎ ዝና ኣማ ከገልግል ዝኽእል ናይ ምሕደራ ዓቕሚ ከም ዘይብላን እቲ ዘለዎ ዓቕሚ ኮንቱ ከም ዘባኸነን ትፈልጥ እያ። ዕቤታ ክግስግስ እንተኾይኑ ንኻልኦት ብዓቕማ ክትኣልየን ትኽእል እንተመሓዲራ ጥራሕ እዩ። ወላ እኮ ወትሪ ብኣማ ትመሰጥ ክትበጽሖ ዘለዋ ዕላማ ግን ኣለዋ። ከም ሓሳብ ልብኺ። ኣማ ርእሳ ነቕነቐት። ምሕዝነትና ክቕጽል ድዩ? ግድን እምበር። ኣማ መለሰት። ስእልታተይ ኣብ ኢድኪ ይገድፎም ኣለኹ። ንዓይ ከም መጠንቀቕታ እዮም። ብማዕዶ ክከታተለኪ እየ። ኣብ መድረኽ ዓለም ለኻዊ በጺሕኺ ንኽርእየኪ ብኹርዓት ክጽበየኪ እየ። ኣነ እውን ጽቡቕ መጻኢ ዝምነየልኪ ኣሽሊ። ኣሽሊ ተልእኾኣ ፈጺማ ኢዳ ትስሕበሉ እዋን ከም ዝመጸ፣ ኣማ ንጸላእታ ምሕረት ዝበሃል ከም ዘይተርእን ብመንጽሩ ንፈተውታ ዝኾነ ሽግርን ብድሆን ከም ዘይትፈጥረሎም ተማሂራ እያ። ስለዚ ምርጫ ኣሽሊ ፈታዊት ኣማ ምዃን እዩ። ጸሓይ ኣብ ምዕራባ ሰማያት ኒውዮርክ ብነጠብጣብ ከዋኽብቲ ክመልእ ጀመረ። ኣማ ናብቲ ናይ ድራር ጽምብል ምስ ሚያ ኲናት ንኽትጸምድ ምድላዋታ ኣጻፊፋ ኣብ ጉዕዞ ነበረት። ኤሪክ ገለ ሓይሊ እንተመጠወላ ኢዳ ጨቢጡ ኣብ ጎና ይረአ። ጠሚታቶ ድሕሪ ክምስ ምባላ፣ "ዘጨንቕ የብልካን፣ ዓቕመይ እዩ። ወላ እኮ ሚያ ቀላል ጸላኢት ኣይትኹን፣ ንዝሓየለ ቅልስ እኹል ምድላው ገይረ ኣለኹ። ብኣኺ ስለ ዝግደስ ጥራሕ እየ" ተዛረበ። "ኤሪክ፣ ሎሚ ንዓይ ዘጸብብ ምኽንያት የብልካን። ንነብስኻ ሕለየላ፣ ቀልጢፍካ ደቅስ። ኩሉ ግዜ ኣበርቲዕካ ትሰርሕ ኣለኻ። ስለዚ ብሰንከይ ክትደክም የብልካን።" ኣእዳዉ ጨበጠተን። "ሎሚ ንነብሰይ ንኽትሰዓር ከም ዘየፍቅደላ ቃል ይኣትወልካ።" "ሕራይ" መለሰላ። "ምናልባት ግን ሚያ ሓደጋ እንተወዲቓትኪ ንኮላይድስኮፕ ሒዘ ጣልቃ ክኣቱ እየ።" ናብኣ ቀሪቡ ግንባራ ሰዓማ። ሓበራዊ ህይወቶም ዕድመ ኣብ ዘዝወሰኸሉ ዝያዳ ተረድኣን መሊሱ ኣፍቀራን። ካብ ናጽላ ጽምብላሊዕ ክሳብ እኽልቲ ጽምብላሊዕ ትዓቢ ብዙሕ ኣሕሊፋ እያ። ጉዕዞኣ ጥቓ ለማጽ ኣይነበረን። ኣማ ርእሳ ኣቕኒዓ ነታ ኣብ እዝኑ ዝነበረት ጥረ ጠመተታ። እዚኣ እታ ትስሕባን ብምጥማት ጥራሕ ተፍዝዛን ከም ግርምኡ ትርእያን እያ። "ጣልቃ ንኽትኣቱ ዕድል ኣይህበካን እየ እምበር" ተዛረበት። "ድሮ ከመይ ዝበለ ህያብ ንሚያ ኣዳልየላ ኣለኹ። ከመይ ዳ ኢላ ከም ማናጀረይ ክትኮን ኢላ ሓሊማቶ? ምናልባት ክትሓስቦ ትኽእል እያ። ብቓል ከተውጽኦ ግን ዕድል ኣይክህባን እየ። ካብ ሕጂ ንደሓር ንጸላእትኻ ከመይ ጌርካ ተዕንዎም ተማሂራቶ እያ።" ንኣዒንታ ኣተኪሩ ድሕሪ ምጥማት ንርእሰ ተኣማንነት ኣርኣዮ። ጣልቃ ንኽኣቱ ኣገዳስነት ዘይብሉ ኮይኑ እውን ተሰምዖ። ኣማ ናብቲ ናይ ጽምብል ድራር ሰዓት 7 ናይ ምሸት በጽሐት። ኣብ ተመሳሳሊ ሰዓት ኣምበር ናብ ዘ ኢስት ሪቨር ሆቴል ከደት። ዕቤት ግሎባል ድሩት ብምዃኑ ውሑዳት ፍሉጣት ሰባት እዮም ተዓዲሞም። ወላ እኮ ናይቲ ናይ ድራር ጽምብል ቀንዲ በዓልቲ ጉዳይ ኣማ ትንበር፣ ናታን ግን ንኸም መወዓውዒ እዩ ተጠቂሙላ። ቀንዲ ዕላምኡ ሚያ ናብ መድረኽ መጺኣ ሓድሽ ሓላፍነታ ንኸተላሊ እዩ። ኣማ ምስ ገለ ኣጋይሽ ድሕሪ ምዕላላ ደኺማ ኮፍ በለት። ኣብዚ ግዜ ንሓደ ወይተር ጸዊዓ ሕሹኽ በለቶ። ወይተር ብናይ ተኣዛዝነት ምልክት ርእሱ ነቕነቐ። ናታን ንዕዱማት ሓጎሱ ንምግላጽ ኣብቲ ቀይሕ መንጸፍ እናሰጎመ ናብ መድረኽ ተሰቕለ። ናብ ዕዱማት ጠሚቱ ክምስ በሎም። "ሎማዓንቲ ኣብ ርእሲ እቲ ንናይ ዓወት ኣማ ንገብሮ ጽምብል ተወሳኺ ሓድሽ ኣገዳሲ ውሳኔ እውን ኣብዚ መድረኽ ወግዓውነት ከነልብሶ ደሊና ኣለና።" ብኢድ ብዝተሰርሐ ቀጢን ሻርባ ገሪሙ ነበረ። "ጠቕላላ ሓላፍነት ናይ ኣርቲስት ዳይሬክተርነት ናይ ግሎባል ነታ ብቑዕ ተውህቦ ዘለዋ ሓፍተይ ሚያ ዴቪስ ተዋሂቡ ኣሎ። እስከ ነዚ ጽቡቕ ዜና ብኣንደበታ ከተራጉዶ ናብ መድረኽ ብጣቕዒት ንቀበላ።" ሚያ ነዊሕ ብሩራዊ ክዳን ምስ 5 ኢንች ታኮ ዘለዎ ጫማ ገይራ በቲ ቀይሕ መንጸፍ ናብ መድረኽ ኣቕንዐት። ከም ንግስቲ ብኹርዓት ናብቶም ኣጋይሽ ጠመተት። ኣዒንታ ኣብ ኣማ ዜረን ምስ በጽሓ ግን ከም ጽይፍቲ ኣኽፊአን ጠመታኣ። ንጠመታኣ ብጽንሒ ጥራሕ ከርእየኪ እየ ብዝመስል ክምስታ ኣሰነየቶ። ነዚ ዝረኣየት ኣማ ሸፋሽፍታ ዓይና ከቢሳ ምጥማት ኣቋረጸቶ። ኣብ ማእከል መድረኽ በጺሓ ማይክ ሓዘት። "ሰላም፣ ከመይ ኣለኹም? ስመይ ሚያ ይበሃል። ካብ ጽባሕ ሓላፊት ናይ ግሎባል ኣርቲስት ዳይሬክተር ክኸውን እየ። ከም ተወሳኺ ሓደ ኣገዳሲ ሓበሬታ እውን ኣለኒ።" ሚያ ንኣማ ከምቲ ሓጺሩ ዘሎ ነብሪ ኮይና ጠመተታ። ንሱ ኸኣ ሃንደበት ንተዓዘብቲ ተኻፈልቲ ሓጎሳ ከይገበረቶም፣ እቲ ኣማ ኣቐዲማ ሕሹኽ ዝበለቶ ወይተር ሞባይል ሒዙ ናብ መድረኽ ከይዱ ሞባይል ኣቐበላ። ሚያ ንኻልኢታት ነቲ ኣብ ሞባይል ተኸፊቱ ዝነበረ ምስ ረኣየቶ ቀኒዓ ናብ ኣማ ጠመተት። በቲ ኣጋጣሚ ተገረመትን ሓረቐትን። ነቲ ትሪኦ ዘላ ክትኣምኖን ክትቅበሎን ከበዳ። ኣማ ኣብ ዝነበረቶ ኮይና ፍሽኽ እናበለት ንጠመተ ሚያ ብጠመተ መለሰትላ። ፍሽኽታኣ ንሚያ ኣቐንዛዊ ምዃኑ ትፈልጥ እያ። ሚያ ጸቕጢ እናተሰምዓ ጎረሮኣ እናጸረገት ኣድህቦኣ ናብ ኣጋይሽ ገበረቶ። "ክሕብረኩም ደልየ ዘለኹ፣ ኣብ ናይ ትስዕብ ዓመት ቀዳሞት ኣዋርሕ ገለ ህቡባት ሙዚቀኛታት ዘለውዋ ጉጅለ ናይ ሙዚቃ ክንሓቁፍ ምዃንና ክሕብረኩም ይፈቱ። ስለዚ ነዚ መሳጢ ሓድሽ ተበግሶ ኣዒንትኹም ሰም ከየበልኩም ተጸበዩ። ናታን ጉዳይ ሕውስውስ ኢልዎ ብምድንጋር ንሚያ ካብ መድረኽ እናወረደት ጠመታ። እቲ ቀንዲ ተልእኾኣ ናይ ኣማ ሓዳሽ ማናጀር ምዃና ንኽትሕብር እዩ ነይሩ። ንምንታይ ሃንደበት ሓሳባ ቀይራ? ኣተሓሳሰቦ። ተሲኡ ክሳብ ካብ መድረኽ ዝርሕቁ ደድሕሪኣ ሰዓበ። "ደሓን ዲኺ?" ሓተታ። "እዚ ካምፓኒ ማናጀር ኣማ ንኽትኮኒ ተቐቢልዎ እዩ። ንምንታይ ወግዓዊ ዘይገበርክዮ?" "ብሰንኪ ኣማ!" ሚያ ኣስናና እናሓራቐመት ወጨጨት። ናታን ተጠውዩ ንኣማ ጠመታ። "ምትእትታው ገይራ ማለት ድዩ? ከመይ ኢሉ እዚ ይኸውን?" ግምቱ እናፍሰሰ ገጹ በርበረ ተቐየረ። "እንታይ ኣርእያትኪ?" ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።